ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ ኣትለት ሲፋን ሓሰን ብዛዕባ ኲናት ኢትዮጵያ ዝበለቶ፣ ጌታቸው ረዳ ናብ ኣዲስ ኣበባ ክንበጽሕ ንኽእል ኢና ምባሉ፣ ምስ ኣብይ ኣሕመድ ዝተረኣያ ሰብ ኣልቦ ነፈርቲ ወይ ድሮናት ስራሓተን ናይ መን ሃገር ምዃነን ዝገለጸ ጸብጻብ ምውጽኡ፣ ቀዳማይ ሚኒስተር ኣብይ ኣሕመድ ንሰማንታ ፓወር ምንጻጉ ኣመልኪቱ ዝወጸ ሓድሽ ሓበሬታን ኣብ ኣፍጋኒስታን ጣሊባን ዝገብርዎ ዘለዉ ዓቢ ገስጋስን ካልእን ዝድህስስ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ኣብ ቶክዮ ጃፓን ኣብ ዝተኻየደ ውድድራት ኦሎምፒክ ሰለስተ መዳልያ ዝተዓወተት ኣትለት ሲፋን ሓሰን ኣብ ኢትዮጵያ ዝቕጽል ዘሎ ጎንጺ ነታ ሃገር የዕንዋ እዩ ዘሎ ብምባል፣ በዚ ምኽንያት እታ ሃገር ኣትለታት ካብ ምስኣን ንምድሓን ምምቕራሕ ስልጣን ክህሉ እያ ጸዊዓ። ቅድሚ 14 ዓመታት ካብ ኢትዮጵያ ዝወጸት ሲፋን ሓሰን ኣብቲ ኣብ ቶክዮ ጃፓን ዝተኻየደ ውድድር ኦሎምፒክ ነታ እትወዳደረላ ሃገረ ሆላንድ ብናይ 5000ን 10,000ን ሜትሮ ወርቂ መዳልያ፣ ብናይ 1500 ሜትሮ ድማ ነሓስ መዳልያ እያ ተዓዊታ ነይራ። እታ ጓል 28 ዓመት ኣትለት ተወላዲት እቲ ኣብ ኢትዮጵያ ንዓመታት ዓቢ ርእሰ ምሕደራ ካብ ዝጠልብ ብብዝሒ ህዝቢ ዝዓበየ ዝኾነ ብሄር ኦሮሞ እያ። ቅድሚ ሕጂ ሲፋን ሓሰን ኣብ ናይ 10,000 ሜትሮ ዘመዝገበቶ ክብረ ወሰን ዓለም ኣብ ውሽጢ ክልተ መዓልታት ብኣትለት ለተሰንበት ግደይ ተሰይሩ ነይሩ እዩ። ለተሰንበት ግደይ ተወላዲት እታ ንትሽዓተ ወርሒ ኲናት ዝካየደላ ዘሎ ክልል ትግራይ ኮይና፣ ንኢትዮጵያ ወኪላ ከኣ ኣብ ውድድራት ኦሎምፒክ ክትሳተፍ ጸኒሓ ኣላ። ሲፋን ሓሰን ኣብቲ ጌራቶ ዘላ ቃለ መሕተት ከኣ ኣብ ኦሮሚያ ዝፍጠር ዘሎ ኩነታት ልቢ ዝሰብር እዩ ኢላ ድሕሪ ምግላጽ፣ ካብታ ሃገር ብምውጸይ ፈጺመ ኣይጠዓስን እየ፣ ክምለስ እውን ኣይደልን እየ። እዚ ዘሕምም ነገር እዩ፣ ብዛዕባኡ ክሓስብ እንከለኹ የሕመኒ እዩ ክትብል ተዛሪባ ኣላ። ኣብ ዝሓለፈ ቀረባ መዓልታት ሓላፊት ትካል ረድኤት ኣሜሪካ ወይ ዩኤስኤይድ ዝኾነት ሰማንታ ፓወር ናብ ኢትዮጵያ ምብጻሕ ጌራትሉ ኣብ ዝነበረት ግዜ፣ ቀዳማይ ሚኒስተር ኣብይ ኣሕመድ ምስኣ ብኣካል ገጽ ንገጽ ከይራኸብ ከም ዝሓንገደ ማዕከን ዜና ፎሬን ፖሊሲ ጸብጺባ ኣላ። እዚ ብቕንያቱ ኣብ ማሕበራዊ ገጻት ኢንተርኔት ክናዛሕ ዝቐነየ ዜና ከኣ፣ እዛ ማዕከን ሕጂ ሓቅነቱ ኣረጋጊጻ ዘላ ኮይና፣ ኣብ መንግስቲ ኣሜሪካ ሽሞም ክገልጹ ዘይደለዩ ላዕለዎት ሰበ ስልጣን ኣብ ዝሃብዎ ሓበሬታ ከኣ፣ ቤት ጽሕፈት ኣብይ ኣሕመድ ነቲ ዝቐረበሉ ሕቶታት መልሲ ከይሃበ ዕሽሽ ብምባል፣ ብተዘዋዋሪ ምስታ ሓላፊት ዘይምርኻብ ከም ዝመረጸ ተገሊጹ ኣሎ። ነዚ ጉዳይ ኣመልኪታ ግና፣ እታ ሰማንታ ፓወር እትበሃል በዓልቲ ስልጣን ኣሜሪካ ምስ ኣብይ ኣሕመድ ዘይተራኸበትሉ ምኽንያት፣ ንሳ ኣብ ኢትዮጵያ ኣብ ዝነበረትሉ ግዜ እቲ ቀዳማይ ሚኒስተር ኣብ ኣዲስ ኣበባ ኣይነበረን ክትብል ምኽንያት ዘይመራኸቢኣ እኳ እንተገለጸት፣ እዛ ማዕከን ጸብጺባቶ ከም ዘላ ግን፣ ቀዳማይ ሚኒስተር ኣብይ ኣሕመድ ነቲ ምርኻብ ዕሽሽ ኢሉ መልሲ ስለ ዘይሃበ ምስኡ ከም ዘይተራኸበት ገሊጻ ኣላ። ካልእ እዛ ማዕከን ጸብጺባቶ ከም ዘላ፣ እቶም ላዕለዎት ሰበ ስልጣን ናይ ኣሜሪካ ኣብ ዝሃብዎ ሓበሬታ፣ ኣብዚ እዋን ኣብ መንጎ ኢትዮጵያን ኣሜሪካን ዘሎ ርክባት ኣመና እንዳሓርፈፈ ይኸይድ ከም ዘሎ፣ እቲ ኣብ ትግራይ ዘሎ ኩነታት ከኣ ውግእ እንድሕር ጠጠው ዘይኢሉ፣ ቀዳማይ ምልክታት ናይ ዓሌታዊ ምጽነትን ህልቂትን ይረኣዮ ከይህሉ ፍርሒ ከም ዘለዎም ገሊጾም ኣለዉ። ብተወሳኺ እዛ ማዕከን ጸብጺባቶ ከም ዘላ፣ ኢትዮጵያ ኣብ 2020 ጥራይ ክሳብ 1 ቢልዮን ዶላር ዝበጽሕ ሓገዝ ካብ ኣሜሪካ ከም ዝተቐበለት፣ ግን ሕጂ እንዳሓርፈፈ ይመጽእ ብዘሎ ዝምድና፣ ምምሕዳር ጆ ባይደን ኣብ ልዕሊ ኣብይ ጸቕጢ ዘውርደሉ መንገድታት እንዳወሓደ ይመጽኣሉ ኣብ ዘሎ ግዜ፣ ኣሜሪካ ኣብ ልዕሊ ኣብቲ ውግእ ዝተሳተፉ ላዕለዎት መራሕትን ሰበ ስልጣንን ዘተኮረ ሓድሽ እገዳ ክትገብር ተኽእሎ ከም ዘለዋ ሓቢራ ኣላ። ወሃቢ ቃል ሓይልታት ትግራይን ኣባል ፈጻሚት ስራሕ ህወሓትን ዝኾነ ጌታቸው ረዳ፣ ሓይልታት ትግራይ ናብ ኣዲስ ኣበባ ዝወስዶም ኩነታት እውን እንተሃለወ፣ ኣንጻር ሰራዊት ኢትዮጵያን መላፍንቱ ሓይልታትን ዘካይድዎ ዘለዉ ውግእ ከም ዝቕጽሉ ተዛሪቡ። ጌታቸው ረዳ ኣብቲ ንማዕከን ዜና ቢቢሲ ዝሃቦ መግለጺ፣ ዕላማ ሓይልታት ትግራይ ብምኽንያት እቲ ንትሽዓተ ኣዋርሕ ዝቐጸለ ኲናት ኣብ ልዕሊ ትግራይ ዘሎ ምዕጋትን ምቁራጽ ሰብኣዊ ረድኤትን ንኸብቅዕ ኣብ ልዕሊ ማእከላይ መንግስቲ ጸቕጢ ንምፍጣር ከም ዝኾነ ሓቢሩ ኣሎ። ኣብ ክልል ትግራይ ኣገልግሎት ቴሌኮሙኒኬሽን፣ መብራህቲ፣ ባንክን መጓዓዝያን ተቋሪጹ ምህላዉ ዝፍለጥ ኮይኑ፣ መንግስቲ ፈደራል ግን ናብቲ ክልል ክበጽሕ ዝግብኦ ረድኤት ከም ዘየቋረጸ እዩ ዝገልጽ። እዚ ከምዚ ኢሉ እንከሎ ድማ፣ ኣብ ዝሓለፈ ሰሙን ኣሜሪካ ሓይልታት ትግራይ ካብቲ ኣትዮሞ ዘለዉ ከባቢታት ክልላት ዓፋርን ኣምሓራን ክወጹ ጸዊዓ ነይራ እያ። ሓይልታት ትግራይ ግን ኣብዚ ሕጂ እዋን ዓበይቲ ዓወታት ይጓናጸፉ ከም ዘለዉ ብምግላጽ፣ ሕጂ ድማ ንስትራቴጂካዊት ከተማ ክልል ኣምሓራ ዝኾነት ወልድያ ከም ዝተቋጻጸሩ ይገልጹ ኣለዉ። ትማሊ ሓይልታት ትግራይን ሰራዊት ናጽነት ኦሮሞን ብሓባር ኣንጻር መንግስቲ ኢትዮጵያ ክቃለሱ ከም ዝተሰማምዑ ዝገልጽ ሓበሬታ እውን ወጺኡ ነይሩ እዩ። ቀዳማይ ሚኒስተር ኣብይ ኣሕመድ ኣብ ዝሓለፈ ቀረባ መዓልታት ኣብ ክልል ዓፋር ኣብ ዝገበሮ ዑደት ኣብ ከባቢኡ መቆጻጸሪ ናይ ሰብ ኣልቦ ነፈርቲ ዝተረኣየሉ ስእልታት ተዘርጊሑ ኣብ ማሕበራዊ ገጻት ኢንተርኔት ብብዝሒ ክዝርጋሕ ተረኣዩ ዝነበረ ኮይኑ፣ ሕጂ ተገሊጹ ከም ዘሎ ከኣ እተን ኣብቲ ቀዳማይ ሚኒስተር ኣብይ ኣሕመድ ዝነበረሉ ኣብ ናይ ክልል ዓፋር ርእሰ ከተማ ዝኾነት ሳሜራ ዘሎ መዕረፎ ነፈርቲ ዝተረኣያ ሰብ ኣልቦ ነፈርቲ ድሕሪ ዝተገብረለን ምጽራያት ሓደ ኦሪክስ ተባሂሉ ዝጽዋዕ መርበብ ሓበሬታ ናይ ኢራን ከም ዝኾነ ሓበሬታ ዘርጊሑ ኣሎ። እቲ ነዚ ጸብጻብ ዘርጊሑ ዘሎ መርበብ ሓበሬታ ኣብቲ ምስ ሓድሽ ናይ ሳተላይት ስእልታት መዕረፎ ነፈርቲ ሳሜራ ኣሰንዩ ዘርጊሕዎ ዘሎ ጸብጻቡ፣ እተን ኣብቲ ናይቲ ክልል ዓፋር መዕረፎ ነፈርቲ ዝተረኣያ ሰብ ኣልቦ ነፈርቲ ሙሃጀር 6 ተባሂለን ዝጽውዓ ናይ ኢራን ሰብ ኣልቦ ነፈርቲ ከም ዝኾና ኣፍሊጡ ኣሎ። እዚ ጸብጻብ ሓቢርዎ ከም ዘሎ ከኣ ክሳብ ሕጂ ኣብቲ ናይ ሳተላይት ስእልታት ናይቲ መዕረፎ ነፈርቲ ዝተረኣያ ክልተ ሙሃጀር 6 ዝዓይነተን ናይ ኢራን ሰብ ኣልቦ ነፈርቲ ከም ዝኾና፣ በጀካ እዚአን እውን ካልኦት ኣብ ካልእ መዕረፎ ነፈርታት ክህልዋ ተኽእሎ ከም ዘሎ፣ ክሳብ ሕጂ ብስእሊ ዝተረጋገጸ ግና እዘን ክልተ ኣብቲ ኣብይ ኣሕመድ ዝተሰኣለሉ መዕረፎ ነፈርቲ ርእሰ ከተማ ክልል ዓፋር ሳሜራ ዝተረኣያ ከም ዝኾነ እዩ ሓቢሩ ዘሎ። እዘን ሕጂ ኣብ ኢድ መንግስቲ ኢትዮጵያ ዘለዋ ሙሃጅር 6 ዝበሃላ ሰብ ኣልቦ ነፈርቲ ኣብ ሰዓት ክሳብ 200 ኪሎ ሜተር እንዳተጓዕዛ ኣብ ናይ 200 ኪሎ ሜተር ርሕቀት ዘሎ ዕላማ ከይደን ናይ ምህራም ተኽእሎ ከም ዘለወን፣ ሓንቲ ሙሃጅር 6 ዝዓይነታ ሰብ ኣልቦ ነፈርቲ ክትብገስ እንከላ ዝለዓለ ክሳብ 600 ኪሎ ግራም ክብደት ክህልዋ ከም ዝኽእል፣ ናይ 40 ኪሎ ግራም ክብደት ድማ ክትስከም ከም እትኽእል እዩ ዝፍለጥ። ብዛዕባ እዚ ኢትዮጵያ ናይ ኢራን ሰብ ኣልቦ ነፈርቲ ወኒና ኣላ ዝብል ጸብጻብ ከኣ ንወሃቢት ቃል ቀዳማይ ሚኒስተር ኣብይ ኣሕመድ ዝኾነት ቢልዮነ ስዩም ሕቶ ዝቐረበላ ኮይኑ፣ ንሳ ግና እቲ ሕቶ ንወተሃደራዊ ትካል እታ ሃገር እዩ ዝምልከት ክትብል ዝኾነ ተወሳኺ ሓበሬታ ካብ ምሃብ ክትቁጠብ እያ ተሰሚዓ። ኣብ ሃገረ ኣፍጋኒስታን ሓይልታት ጣሊባን ንዓበይቲ ከተማታት እንዳተቆጻጸሩ ናብ ማእከል እታ ሃገር ይግስግስሉ ኣብ ዘለዉ ግዜ፣ መንግስቲ ኣሜሪካ ርእሰ ከተማ ኣፍጋኒስታን ዝኾነት ካቡል ኣብ ቀረባ ሰሙናት ብጣሊባን ክትተሓዝ ወይ ክትክበብ ግምታት ከም ዘለዎ ተገሊጹ። ነዚ ጉዳይ ናይ ኣፍጋኒስታን ኣመልኪታ መርበብ ሓበሬታ ፖለቲኮ ዘርጊሓቶ ኣብ ዘላ ጸብጻብ፣ ምምሕዳር ጆ ባይደን ሃገሩ ኣሜሪካ ንመንግስቲ ኣፍጋኒስታንን ሰራዊቱን ንክልተ ዕቑድ ጽቡቅ ገይሮም ከም ዝሓገዙን ከም ዘላማመዱን፣ ግን ኣሜሪካ ድሕሪ ምውጽኣ ንጣሊባን ክከላኸሉ እንድሕር ዘይክኢሎም ጸገምና ኣይኮነን ዝብል ኣረኣእያ ከም ዘለዎም ሓቢራ ኣላ። ምስዚ ዜና ብዝተኣሳሰር እውን ብዙሓት ማዕከናት ዜና ይገልጽኦ ከም ዘለዋ፣ ጣሊባን ንርእሰ ከተማ ኣፍጋኒስታን ዝኾነት ካቡል ኣብ ቀረባ እዋን ክቆጻጸሩ ይኽእሉ እዮም ዝብላ ዘለዋ። ምስዚ ናይ ኣፍጋኒስታን ጉዳይ ብዝተሓሓዝ ከኣ መንግስቲ እታ ሃገር ብጣሊባን እንዳተደፍአ ኣብ ዝመጻሉ ዘሎ ግዜ ሓድሽ ኣዛዚ ናይ ሰራዊት ሸይሙ ከም ዘሎ ተገሊጹ። ፕሬዚደንት ኣፍጋኒስታን ኣሽረፍ ቃኒ ከኣ ኣንጻር ሓይልታት ጣሊባን ምዃና ናብ እትፍለጥ ከተማ ማዘር ኣልሸሪፍ ክጉስጉስ ከይዱ ከም ዘሎ ተሓቢሩ ኣሎ። ኣብ ሰሜናዊ ምዕራብ ናይጄርያ ዝተበከለ ከም ዝኾነ ዝተገለጸ መግቢ ዝበልዑ 24 ኣባላት ሓንቲ ስድራ ቤት ሞይቶም። እቲ ሓደጋ ኣብ ግዝኣት ሶኮቶ ኣብ እትርከብ ዳንዛኬ ዝተባህለት ገጠር ዘጋጠመ ኮይኑ፣ ኮሚሽነር ጥዕና እታ ግዝኣት ዓሊ ኢናማ ንጋዜጠኛታት ከም ዝሓበሮ፣ እቶም ስድራ ቤት ብሶኒ መግቢ እንዳኣዳለዉ ብጌጋ ጨው ዝመስል ቀመማዊ ምህርቲ መሰሰኒ ወይ ድኹዒ እዮም ተጠቂሞም። ሰብ ሞያ ጥዕና ህይወት እቶም ኣባላት ቤተሰብ፣ ሰብ ሞያ ጥዕና ከኣ ህይወት እቶም ስድራ ቤት ንምድሓን ዝገበርዎ ጻዕሪ እውን ከም ዘይሰመረ እዩ ሓቢሩ። ካብቲ መግቢ ንእሽተይ ጥራሕ ዝጠዓሙ ክልተ ኣባላት እታ ስድራ ቤት ግን ኣብ ሆስፒታል ሕክምና ይግበረሎም ከም ዘሎ ተገሊጹ ኣሎ። እቲ ሓደጋ ምስ ተሰምዐ፣ እቲ ህዝቢ ምእንቲ ድሕነቱ ሓቀኛ ኬሚካላት መግቢ ካብ ዘቐምጠሉን ዝሰርሓሉን ከባቢ ከርሕቕ ሰብ መዚ እታ ሃገር ጸዊዖም ኣለዉ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።